ድሕር ፕሪቶሪያ ዘሎ ግዜ ብዋናነት ናብ ኤርትራ ዝለኣኽ ብሕቡእ ኢሊግል ዝኾነ ማይኒንግ እዩ ሊግል ዝኾነ ማይኒንግ ኣሎ እዩ ሎማዓንቲ ገጢሙ ዘሎ ናይ ኣርሚ ሰብዓ ኮር ሓደ ዓዛዚ ወዲ ሰብዓይ ዝበሃል ሎማዓንቲ ሞይቱ ኣሎ ኣብቲ ሕድሕዳዊ ኩናት ናመርሐ ማለት እዩ ብልጽግና አካባቢ ችግር ተፈጥሯል ጌታቸው ባለፈው ምድላው አብይ አህመድ ዋላ በጽዋር ደረጃውን ተንዝጃሃረለን ዝቀነየ ከነጽንዕ ቀኒና ንሕና ሰላም ቤተሰብ አንተም በሐዲስ ቪዲዮ መጥራኔና አላው ቻናል ዘሐዲስ ስለሆነ ሰብስክራይብ ጋር ቪዲዮ ድማ ላይክም ጋር ቪዲዮ እንጀምር ድሕር ፕሪቶሪያ ዘሎ ግዜ ብዋናነት ናብ ኤርትራ ዝለኣኽ ብሕቡእ ኢሊግል ዝኾነ ማይኒንግ እዩ ሊግል ዝኾነ ማይኒንግ ኣሎ እዩ ናይ መንግስቲ ዝኾነ ኢዛና ትሕቲ ትእምት ዘሎ ናይ ትእምወ ትሕቲ ትእምት ዘሎ ናይ ማዕድን ኩባንያ ኣሎ እዩ ብኡ ገይሮም ክሰርሕዎ ይኽእሉ እዮም ኢንስቲቱሽናላይዝድ ዝኾነ መንገዲ ታክስ ብዘኽፍል መንገዲ ነቲ ናይ ህዝቢ ረብሓ ከም ዝውዕል ዘሎ ብንረጋግፀሉ ስርዓት ብዘለዎ መንገዲ ክገብርዎ ይኽእሉ ነይሮም ብሕቡእ ዝገብርዎ ኮይኑ ማለት ብሕቡእ እዮም ዝገብርዎ ዘለዉ ስርዓት ዘለዎ መንገዲ ኮይኑ ዝገብርዎ ዘለዉ ዝኩሉ ዝፈልጦ እዩ መጀመርያታት ናብ ኤርትራ ከም ዝለኣኽ ከም ዝነበረ ድሕሪኡ ድማ ድሕሪ ሓደ ዓመት ኣከባቢ ናይ ኢትዮጵያ ሴንትራል ባንክ እውን ብዝወፀ ዋጋ ማለት ካብ ካሊእ ኣካላት ኢትዮጵያን ላዕሊ ኣብ ትግራይ ዝተረኸበ ወልቅስ 10% ፕሪሚየም ገይሮምሉ ነይሮም ዋው ሽረ ዋጋ ብጣዕሚ ወሲኹ ነይሩ ወሲኹ ነይሩ ትዝክርት ኮይንካ ኣሻዒቱ ከባቢ ንንእሽተይ እዋን ተኣሲሩ ተፈቲሑ ነይሩ እዩ ዳዊት ገብረእግዚአብሔር ኣብ ዱባይ ተኣሲሩ ተፈቲሑ ነይሩ ዋና ኣብዚ ዋና ሚና ዝፃወት ዝነበረ ናብ ኤርትራ ምስጋር ሚና ዝፃወት ዝነበረ ድማ ዳዊት ገብረእግዚአብሔር መፅናዕትታት ተረጋጊፁ ድዩ ንሱ ከም ዝሳተፈሉ ከም ዝነበረ እወ ተረጋጊፁ እዩ ናብቲ እንትን ክምልሰካ ካብ ኤርትራ ናብ ኢትዮጵያ ካብ ዝሰጋገር ዋና ፍሰት ናይ ወርቂ ፀኒሑ እዩ ሽዑ ዝበልክዎ እውን ምስትግሃት ዝበልክዎ እውን ኣብ ሞንጎ ናይ ቲዲኤፍን ናይ ኤንዲኤፍን ጀነራላትስ ዝተፈጠረ ሰንሰለት ኣሎ እዩ ኣብ ኢዲኤፍ ጥራሕ ኣይኮነ እዚ ናይ ቲዲኤፍ ጀነራላት ምስ ኤርትራ እውን ምስ ኢትዮጵያ እውን እዮም ዝሰርሑ ዘሎ ንምንታይ ንኸብዶም ክብሉ ምስ ክልቲኡ ኣካል ጄኖሳይድ ዝፈፀመና ኣካል ክሰርሑ ተኽኢሎም ንሰላም ኢሎም እውን ምስ ክልቲኡ ኣካል ክሰርሑ ይኽእሉ እዮም ዝብል እምነት ኣለኒ ብጣዕሚ ዝሕዝን ሎማዓንቲ ገጢሙ ዘሎ ናይ ኣርሚ ሰብዓ ኮር ሓደ ዓዛዚ ወዲ ሰብዓይ ዝበሃል ሎማዓንቲ ሞይቱ ኣሎ ኣብቲ ሕድሕዳዊ ኩናት ናመርሐ ማለት እዩ ትፈልጥዎ እውን ትኾኑ ኢኹም ቤተሰብ እውን ክትህልው ትኽእሉ ኢኹም ክንናገሮ ግድን ቃልሲ እውን ኢና ንቃልስ ዘለና ኣይትጥፍኡ እውን ዳናይና ፀኒሕና ምስ ጠፍኡ ከዓ ምጥፍኦም እውን ክንሕብር ስለ ዘለና ኣርሚ ሰብዓ ኮር ሓደ ወዲ ሰብዓ ዝበሃል ማለት እዩ ዓዛዚኣ ናይታ ኮር ዝነበረ ሎማዓንቲ ኣብቲ ሕድሕዳዊ ኩናት ናመርሐ ሞይቱ ኣሎ ምስኡ ሓደ ሰለስተ ዝኾኑ ናይታ ኮር ስታፍ እውን ወይ ኮማንድ ማለት እዩ ናይ ስታፍ ኮማንድ እውን ንሶም እውን ተወቂዖም ኣለዉ ብከቢድ ተወቂዖም ኣለዉ ምናልባት ናይ ድሮን መጥቃዕቲ እዩ ክኸውን ዝኽእል ንስታፍ እውን ብከምኡ ደረጃ ዝረኽቦም ወይ ከዓ ናይ ከቢድ መሳርሒ ማለት እዩ እግረኛ ግን መቁፀር የብሉ ናይቲ ኩናት ክፉእነት ማለት ሓደ ኮር ኣዛዝ እንድሕር ሞይቱ ክፍለ ሰራዊት እንድሕር ኣዛዝ እንድሕር ሞይቱ ኣርማ ኣዛዝ እንድሕር ሞይቱ ናይቲ ኩናት ክብደት እውን ብደንቢ ዘርኢ ስለ ዝኾነ ኢና እዚ ነውግዕ ዘለና እምበር ካብቶም ካልኦት ዝሞቱ ዘሎ ብኣማዒት ዝቁፀሩ ወይ ብዓሰርተታት ዝቁፀሩ እግረኛ ሰራዊት ካብኦም ዝበልፅ ሰብ ኮይኑ ይኮን እንዳም ንሱ ገበነኛ ኣታሊሎም ኣደናጊሮም ኣፈራሪሖም ዝወሰድዎም ግን ንፁሃት ተጋደልቲ እውን ይጠፍለው እዮም ባዕሉ ስለዚ ናይ ኮር ሓደ ኣዛዚ ሞይቱ ኣሎ ሎማዓንቲ መዓት እግረኛ ሰራዊት እውን ንሞትን መቕሰልትን እውን ተዳሪጎም ኣሎ ኣብዚ ደረጃ እዚ ተበፂሑ ኣብ ሱዳን ዘሎ ሰራዊት እውን እዚ ዝበፅሕ ዘሎ ዓወት ሓፈስና ቤንሻንጉል ዜርና ከበብናያ ከዝበሃሎ ሰበር ዜና ኢሎም በቃ ናይ ምዕራብ ግንባር እንተን ኣርሚ 13 እውን ትኸይድ ዘላ ኣርሚ ሰብዓ ኣይዶኖ ብግንባር ደረጃ እውን ዘሎ ኣይመስለኒ ናበይናያ ዜርዜር ግን ኣርሚ 13 ናይ ምዕራብ ግንባር ናይ ምግበ ንምዕራብ ከቢብ ዋሕ እዩ ዝበሃል ዘሎ ልዋጋ ኣሎ ኣብ ቤንሻንጉል ጉሙዝ ዜሮም ብልየ ማለት እዩ ምዕራብ ትግራይ ከዓ ተኸይባ ትበሃል ማለት እዩ በቃ ብሱዳን እውን ኸይቦም ኣለዉ በዚ እውን ኸይቦም ኣለዉ በቃ ኣብ 360 ዳርጋ እትዮም ኣለዉ ናይ ጎንደር ግዛዕ ጥራሕ ይዝተርፍ ብዝብል
معك بروباغندا يسرح له بقى نعوتنا زلنا معرفة تقرأي نملسنا زلنا عينوت من قدم على شو موقع نناي سودان حنا روكناتنا على البرهاني زخول لا زي قالنا طفح أو درجة زي تبص له طعمي يحممني يحزنني منهم خد خايت خير هاي تطفي خاتم لك عهونني خاتم بحلف ما انت قرينا تي مرحي كرب حي الحسب هذه زي ما يعرف سبعة كور حرام ويتزلوا سبعة بالسي كموت يزبل حسابي نور كاب تقارلتي كخلت $100 ناتروفو $50 شيء طمو زي اللي هفتن جزء أنت مال مستعمر عرض مزجورنا يطلع حيتون سمعوا ليركم فقرر دبي فقرر أوغندا جزء عن كتير فجزء عن داجزو زي اللي هفتن نافريو كنا موتين أيلو ما يحسب كنا يبرو عندهم نتتجارل لا ونكرب بحول يوم الحسب بس درجة زين آخر كل معلوم تموتون الرخاخبات اللي ملا عم خبير زخنا كيناتيو ويتوقع زخنا كينات زكاير زلوا سلام جنا ونقصني خون يعزني درجة زين بس إحنا لنا من الله تزلوا تعالى لعنو التايبت لو خلي تقارلتي تفي من لو جلزبل تقارلتو نو سلا زلو كقليم فيسبوك سلكو ناي سودان زلو مقطامتا زلو حبريتاون ام اصاليك نقبلوك مينا نلومي زنورنا صانحيتون بزي كنزازمم مريضكم تدامطنا سلا صنحكمون عزينا انا مسكن ابنا هي قصالو وي ناي صح بروغرام ناي قطرن ناي مشوت ناي لايفن كنراخبينا اسكا خزن زنبروكم صانحيت عزينا انا مسكن سسناي نعهم سلام حزبنا كبرت يابرني ብልጽግና አካባቢ ችግር ተፈጥሯል። ጌታቸው ባለፈው የሆነች ሆቴል አዲስ አበባ ውይይት ሲያደርጉ ሚዲያዎችን ጠርቶ የትግራይ ወጣቶች እየታሰሩ ነው አዲስ አበባ እዚህ ለሚኩራ አካባቢ 300 በአንድ ቀን ታስረው አደሩ 10 ብቻ ናቸው 9 ሞባይልን ሰረቁ ጓደኛዬ ምናምን ሲነበር ንጹሃን ናቸው ተፈናቃይ ናቸው አለ። እሱ ራሱ ተፈናቃይ ነው ጌታቸው ራሱ እና ምን አለ ወጣቶች አትምጡ ከትግራይ አትምጡ ወደ አዲስ አበባ ኑ እያለ የነበረ ሰውዬ ነው። ተመልከቱ ሐሳቡን ቀይሮ እዛው ትግራይ ቆዩ ህወሓት እዛው ሆናችሁ ታገሉ ቡድኑን ነው የሚለው ጉጅሌ ነው የሚለው እዚህ መጣችሁ ለውጥ አታመጡም እዚህ አትምጡ ትታሰራላችሁ አላችሁ። ብልጽግና ምንድነው የሚለው ኑ ነው የሚለው ብልጽግና ደግሞ በራሱ ይሄ ኦፒዲዮ ወጣት ውጣ ከትግራይ ነው የሚለው። ኢትዮጵያ ሰላም ነች አብይ አህመድ እንዳለው ደሴ ኮምቦልቻ ቢሾፍቱ አዲስ አበባ ምናምን ነው ሰላም ያለው እንጂ ትግራይ አይደለም ናውጣ ሲል ነበር እና አዲስ አበባ ይሻላል ሲል ነበር። ጌታቸው ግን አትምጡ እዛው ሆናችሁ ታገሉ እዚህ መጣችሁ ለውጥ አታመጡም አላች። ኮንፊውዥን ተፈጥሯል እና ኦፒዲዮ የነገረን ከመከላከያ ደህንነቶች የነገሩን የኢትዮጵያ መከላከያ ጀነራል ጌታቸው ጉዲና መስሪያ ቤት ምን ሆኖ እንደዚህ ሆነው አልኩት። አንድ ወዳጃችን እዛ የኩምሩክ መርዶ ሰምቶ ነው ወደ ፓርላማ የሄደው። እዛው ጧት የኩምሩክ መርዶ አልሰማም ነበር። ኩምሩክ የሱዳን ናሽናል አርሚ ኩምሩክ ኦልሞስት የተቆጣጠረ ሰዓታት ቀርቶት ነበርና ኩምሩክ ከእጃችን እያመለጠች ነው። በፓርላማ ከመግባቱ በፊት ይሄን መርዶ ሰምቶ ነው የገባው። ሰምቶ ከስክሪፕት እየወጣ አንዳንድ ከስክሪፕት ወጥቶ ብዙ ነገሮች የዘላበዳቸው ነገሮች አሉ። በድንጋጤ በስሜት የተናገራቸው ሱዳን ቢመጣ ምናምን ያለው ለምሳሌ ከሱዳን ጋር መጣላቱ አብይ አህመድ አልነገረን። ከኤርትራ ጋር ኦብቪየስሊ ክሊር ነበር። ቀይ ባህር በሚባልበት ጊዜ ጋዛ እናደርገዋለን አስመራ ሄደን ኮሪደር ልማት እንሰራለን ሲል ኦብቪየስ ክሊር ነበር። የሱዳን ግን መጣላታቸው አልነገረንም። በድሮን እየቀጠቀጠ እንደነበር እናውቃለን። ግን ኦፊሻሊ በሚዲያ ግን መጣላታቸው በሚኒስትር ፎሬን አፌርስ የተሰጠ ስቴትመንት የለም። ፓርላማ ላይ ለመጀመሪያ ጊዜ ቦምቡን ያፈነዳው እና ከእጃችን አመለጠች የሰዓታት ጉዳይ ነው እንጂ ኩምሩክ ልትያዝ ነው ሰዓታት ቀርቷታል የሚለው መረጃ ከጌታቸው ጉዲና መስሪያ ቤት ተነገረው። ይሄን ስሜት በዚህ ስሜት የመሸነፍ ስሜት የተበላው አይነት ስሜት ይዞ ነው ወደ ስልጣን ወደ እንትን የመጣ የኢህአዴግና የኢህደንና የኢህአዴግ ማለት የድሮ የኢህደንና የህወሓት ጥምረት በተመለከተ አንድ ዘፈን ልጋብዛችሁ። ታሪክ ነው ሙዚቃው ድራማ የቋንቋ ችግር አለብን አማርኛና ትግርኛ የቋንቋ ችግር አለብን። አርሶ አደሮች ሁለት አርሶ አደሮች ባልና ሚስት ልጆቻቸው ሚስት ከትግራይ መተው ባልና ሚስት ልጃቸው ሸዊት የሚባል ታጋይ ፍለጋ ወደ አማራ ክልል ህወሓት ሰራዊት ወደ አዲስ አበባ ወደ አማራ ወደ ደብረታቦር ጉና ከሄደ በኋላ ነው እና የተቀበሏቸው የአማራ ባልና ሚስት ነው። ይሄ ሙዚቃው ድራማ ማለት ነው። አማራ ትግራይ እየከፋፈሉ ዘመናት አለፉ። ይሄን ሁላ ከፋፍለው እንትን አደረጉን። አንድ ህዝብ አንድ እንትን ሆነን ትላንት የተናገርኩት ነው እዚህ ሚዲያ ላይ። ኦርጋኒክ ሪሌሽንሺፕ ነው ያላቸው በፖለቲካ ቋንቋ በፖለቲካ ሳይንስ ኦርጋኒክ ሪሌሽን በፍጹም የማይለያይ ማለት ነው። በፍጹም ሊለያይ ምድላው አብይ አህመድ
ዋላ በጽዋር ደረጃውን ተንዝጅሃረለን ዝቀነየ ከነጽንዕ ቀኒና ንሕና ደደቢት ከነጽንዕ ቀኒና ከነግረኩም ይሕዝ ሓደ በሓደ ዋላ ኩለን ተዘይዘርዘርክወን ተንክንገራ ዝኽእላ ግን ተናብ መራሕትና ዝኸዳን ኣብ መራሕትና ሰዲድና ኣለና ተነብዚኣ ክነግረኩም ዝኽእል ክነግረኩም እየ ዘጃሃሩ ኣብዪ ኣሕመድ እንታይ እየ ንኣብነት መዓት መድፍዕ ኣምፅየ መዓት ከምዚ ኣምፅየ ነበለ ዓፋር ይጀሃር ነይሩ ኣብ ዓፋር ናብ ኣሊዳሃር ከባቢ እናተመለሳ ሪከርድ ገይሮም በደንብ ስኢሎም ዝሰደዱልና ዓፋር ኣብ ቀዳማይ ደረጃ ቤት ትምህርቲ ዓሊ ዮሴፍ ዝነበራ ኣብ ቡሬ ከባቢ ዝነበራ ንኤርትራ ተባሂለን ዝነበራ 6 መዳፍዕ ሰብኣይ ዘለዎ ኮይኑ ዘለዎ ዓብዪ ነገር ዘለዎ ከይመስለኩም ብርግፅ ሓደሽቲ ዘምፀነሉ ኣሰነውን ክነግረኩም እየ ተንታንኪ ተን መድፍዑን ክነግረኩም እየ እዚአን ንምንታይ እየ ዝነግረኩም ወታደራዊ እዩ ክወፀ ይግብኦን ዝበሃል እውን ወታደራዊ ዋላ እንተኾነ እቲ ሲሪየስ ዝኾነ ዳታ ንዝምልከቶ ሂብና ኣለና ግን እስኪ ይፍለጦ ንፈልጥ ምዃንና ይትረፍደ ሰራዊትና ይትረፍደ ኢንተሊጀንስ ሰራዊት ትግራይ ንሕና ኣብዚ ደደቢት ሚድያ እውን ኣብዚ ኮይንና ከም እንፈልጦ ክነግሮ ደልየ ኣብ ስታንድ ባይ ዝነበረ እየን ብዕለት ሓደ ወርሒ 11 ባሕቲ ማለት እዩ ሕዚ ናብ ኤሊዳሃር ገፀን መሊሰን ከይደን እዚአን ስኢልና እየን ኢና ያው ኣብ ላዕሊ ጠበንጃ ዝሓዙ ሰባት ስለ ዘለዉ እምበር እኒሄ እዩ ኣብ ኣርካይቭና ኣሎ እዩ ጠበንጃ ዝሓዙ ንስታት ስለ ዘየድንቕ ዩቱብ ክሓልፈን እየ ግን ስኢልና እየን ኢና ክምለሳ ከሎ ካሊእ ኣለዋን ዓፋር ምስክርና ዓፋርን ትግራይን ሓቢሩ ስለ ዝሰርሕ በደንቢ ዓፋር ምስክረይ የቕርበልካ ኣለኹ ሕዚ ክድንግፅ እዩ ርግፀኛ እየ ክድንግፅ እዮም ከመይ ገይሮም እዮም ዝረኽብዎ ክብሉ እዮም ናይ ደደቢት ኢንተሊጀንስ እኳ ረኺብዎስ ወታደራዊ ኢንተሊጀንስ ትግራይ ደኣ እሞ ታይልካ የለኻ ግን ክውስኸልካ ፅገና ታንክታት ኣትዩሉ ሕዚ ኢኮኖሚ ናይቲ ዓዲ ሓሞኽሽቲ እንድያ ኮይና ዶክተር ደረጀ ቅድሚ ዓመታት ቅድሚ ሙማቱ ተዛረበ ዓንተ ወይ ትሰምዕዎ ዝነበሩ ሕወሓት ክጠፍእ ዘይኽእል ሓይሊ ምዃኑ ኣረጋጊፁ እዩ ሓሞኽሽቲ ገይሮ እየበል ሓደ ቡምባ እንጢበላ ከተማ ትግራይ ይበል ክተጥፍኦ ከም ዘይትኽእል ኣረጋጊፁ እዩ እዩ ዝብሎ ነይሩ ነዚ ከዓ ተገልቢጡ እቲ ጉዳይ ኣብ ኢትዮጵያ ኣብ ከተማታት ኢትዮጵያ ዋጋ ንህረት ዝናይ ዋጋ ዘቕባበ ዝበሃል የጥቅዓና ኣሎ ኢኮኖሚና ይወድቕ ኣሎ ኣብ ቀረባ እዋን ከዓ ኢትዮጵያ ነንባዕላ ትባላዕ ዓዲ ክትኮን እያ ምክንያቱ 120 ሚልዮን ህዝቢ ዘለዋ ዓዲ እያ ተዋጋ ግሽበት ሌባ እዩ ዘፍሪ ናይ መንግስቲ ሌባ ናይ ግሊ ሌባ እዩ ዘፍሪ ተዋጋ ግሽበት ጭካነ እዩ ዘምፅእ ነንባዕልና ተቐታተለ ንኸብዱ ሰብ ዝቐትል እንዳፍረየ እዩ ዝኸይድ ናብኡ ተቐይራ ኣላ ኢትዮጵያ ገዚኦም እዮም ሓደሽቲ ኣብ ቀረባ ግዜ ዝኣተው ኣፅዋር ኣለዎም እዚኦም ገዚኦም እቱ ኩነት እንዳሰፍሐ ክኸድ ከሎ ንኣብነት ቤንሻንጉል ናጠንከሩ እዮም መፅኦም ጋምቤላ ናጠንከሩ እዮም መፅኦም ኦሮሞ ናጠንከሩ እዮም መፅኦም ኣብነት ናይ ኦሮሞ እዞም ክልተ እዚ ኣብ ኩምሩክ ከባቢ ምስ ተወቕዕዎ ካብ ወለጋ ናብ ኣሶሳ ዘምፆም ዝነበረ ልሕስ እዮም ኣቢሎም ነጊረኩም እየ ብቀዳማይ لوخ كبر أمباسادر علي إبراهيم أحمد أمباسادر هاجر إيرترا بهاجر قطر مثل لوخ كبر أمباسادر آدم شريف عمر أمباسادر ريبابليك مالديفيس بهاجر قطر نايكلتي أو متحوار نمدلدال زعلمة دبلوماسية وركبها كايدون أبتركب كلتي يوم وجنات أمونجو هاجراتهم زلوا خلتي أو زمدناتات نمدنفع أبزك على اللي من قد تستزرار بكون كلهم أبحيالون حبار ربح زلوهم زباون على ما ونقده دمار إتوتاتهم تلواويتهم بتوسخن حبر وربحاتها زقلقلن أمونجو هاجر إيرتران ريبابليك مالديفيس زلوا نعرك النهزم دناتات بزيادة زحيلن كتسأل نهزلوا موهاد متحوار نمقبار ساعات تلتنا نعلم عن مدونا نزمي سنيرش كابط أنا قلنا بسلام يقنينا